ክቡራን ተኸታተልቲ መደብና፣ ከመይ ውዒልኩም፣ ከመይ ሓዲርኩም? ምሳኹም ሬድዮ ድምፂ ሓርነት ኣህጉራዊ ውህደት ካብ ሃገረ ሽወደን። ክቡራን ተኸታተልቲ መደብና፣ እንቋዕ ኣብ መበል 56 ዓመት ዝኽሪ ብረታዊ ተጋድሎ ህዝቢ ኤርትራ ዕዉት ንናጽነት ኣብቅዓና። ክቡራን ተኸታተልቲ መደብና፣ ውጹዕ ህዝቢ ኤርትራ፣ ጅግና ህዝቢ ኤርትራ፣ ሳላ ምዑታት ደቁ ብ1961 ጀመረ ብረታዊ ተጋድሎ፣ ኣብ 1991 ብዘደንቕ ልዕልቲ ሃገር ኤርትራ ናጽነት ምዘኑ፣ እንሆ ካብ ዝምስረት ዕዉት ዝኾነ ቃልሲ መበል 56 ዓመተ ምህረት እንቋዕ ኣብቅዓና ደጊምና። ክቡራን ተኸታተልቲ መደብና፣ ተባዕ ህዝቢ ኤርትራ ምሉእ ንብረቱን ንዋቱን ደቁን ከፊሉ ዘምጽኣ ልዕልቲ ሃገር ኤርትራ፣ እንቋዕ ደስ በለና፣ እንቋዕ ደስ በለኩም። እዛ መዓልቲ እዚኣ ምስ ማንም ዘይትወዳደር ክብርቲ ዕለት ከም ምዃና፣ ሳላ ጀጋኑ ደቁ፣ ጀመርቲ ተጋድሎ ሓርነት ኤርትራ፣ ፈጸምቲ ኸኣ ህዝባዊ ግንባር ሓርነት ኤርትራ ዮሃና ንብል። እወ፣ ክንቃለስ ኢና ኣብ ዘለና ክእለት። ምኽንያቱ እታ ንምነያ ሓራ ኤርትራ፣ ሓራ ህዝብን መሬትን ገና ኣይተረጋገጸትን። 26 ዓመት ነዛ ዕለት እዚኣ ክንዝክር ከለና፣ ፍርቂ ጎንና ሓጎስ፣ ፍርቂ ጎንኻ ጓሂ እዩ። መብዛሕትና ልዕሊ 1 ሚልዮን ኣብ ስደት እንርከብ ኤርትራውያን ደለይቲ ፍትሒ እውን ካብታ ንፈትዋ ሃገርና ርሒቕና ንነብር ስለ ዘለና፣ ሕጂ እውን እንተኾነ ቃልሲ ቀጻላይ እዩ እሞ፣ ነዛ ክብርቲ መዓልቲ እዚኣ ንምዝካር ግን እንደጊምና ጀጋኑ ተጋድሎ ሓርነት ኤርትራ ተጋደልታ፣ ጀጋኑ ተጋደልቲ ህዝባዊ ግንባር ሓርነት ኤርትራ ነዛ ክብርቲ ሃገር ክውን ክትገብሩ ዝበልኩም እንደገና ዮሃና ንብል። ክቡራን ተኸታተልቲ መደብና፣ እምበኣረይ ሎሚ ዕለት 2 መስከረም 2017 ዓመተ ምህረት ፈረንጂ 1 ዕለተ ቀትሪ እንሆ መደብና ነታ ክብርቲ ዕለተ ዝኽሪ ናይ ብረታዊ ተጋድሎ ዝተዓወትናላ እንሆ ነብዕል። ምስኡ እውን ድርብ በዓል ኣለና። ናይ ኩሎም ኣመንቲ ሃይማኖት እስልምና ዒድ ኣልኣድሓ ድርብ ብምዃኑ፣ ጸኒሑ እውን ዝመጽእ ዘሎ ሰሙን እቲ ሓረስታይ ደግለል ቅዱስ ዮሃንስ ክመጽእ ስለ ዝኾነ፣ ሰለስተ ድርብ በዓላት ነዛ ክብርቲ መዓልቲ እዚኣ ደጊምና ክነብዕላ ንብል። ስለዚ ክቡራን ተኸታተልቲ መደብና፣ ከምቲ ልሙድ ዘለኩም ርእይቶ፣ ሓበሬታ፣ ከምኡ እውን ናይ ሰላምታ፣ ሬድዮኹም ሬድዮ ህዝቢ ስለ ዝኾነ ሓንጎፋይ ኢልና ንቕበሎ። ቀጥታ ክትረኽቡና ምስ ትደልዩ ኸኣ ናይ ስቱድዮና ቁጽሪ ስልኪ 261090 ኮይኑ፣ ካብ ወጻኢ ምስ ዝኸውን ከኣ 004631261090 ደዊልኩም መርሓባ ንብለኩም። መደብና ድሕሪ ምጭራሹ ኸኣ ኩሉ ምሉእ ትሕዝትኡ ኣብ ዩቱብ ቀሪጽና ኣብ ሓርነት ኦርግ ወይ እውን ኣብ ድምጺ ሓርነት ጂሜይል ኣቲኹም ክትረኽቡና ከም ትኽእሉ ደጊምና ነዘኻኽር። ክቡራን ተኸታተልቲ መደብና፣ ድሕሪ ቁሩብ ደቓይቕ ኣብ ኣርእስቲ ዜና ክኣቱ እየ። ናይ ሎም መደብ ኣቕረብትን ኣዳለውትን ጸሃየ ቀለታን ባይረ ገብረወልድን ብቋንቋ ትግርኛ፣ ከምኡ ኸኣ ኣምጀድ ያሲን ብቋንቋ ዓረብ ከቕርቡልና እዮም። ሰናይ ምክትታል እናበልና ደጊምና ዮሃና ንምሉእ ህዝቢ ኤርትራ፣ ከምኡ ኸኣ ንኹሎም ኣመንቲ ሃይማኖት እስልምና ኣሕዋትን ኣሓትን። ኣርእስተ ዜና ዕለት 2 መስከረም 2017 ዓመተ ምህረት ፈረንጂ። መልእኽቲ ሰልፊ ዲሞክራሲ ህዝቢ ኤርትራ ናይ መበል 56 ዓመተ ምህረት እንቋዕ ኣብቅዓናን፣ ከምኡ እውን ንኹሎም ኣመንቲ ሃይማኖት እስልምና ናይ ዒድ ኣል ኣድሓ። ጀርመን፣ ሻምናይ ስሩዕ ኣኼባ ማእከላይ ባይቶ ሰልፊ ዲሞክራሲ ህዝቢ ኤርትራ ብፈጻሚት ሽማግለ ዝቐረበሉ ጸብጻብ ዓመታዊ ጸብጻቡ ኣጽዲቑ ቀዳማይ ክፋል ናይ ጉባኤ ናይ ኣኼብኡ ዛዚሙ። ሽወደን፣ ትማሊ ዕለት 31 ኣብ ሃገረ ሽወደን P1 ዝተባህለ ናይ ክልተ ግዜ ደጋጊሙ ብዛዕባ ጉዳይ ስደተኛታት ኤርትራውያን ናይ ምጥርናፍ ስድራ ቤት ሰፊሕ ክትዕን ጽልዋን ኣሕዲሩ። ማሕበር ቀይሕ መስቀል ከኣ ክሲ ከተቕርበላ ከም ምዃና ንቤት ጽሕፈት ስደተኛታት ተሓቢሩ። ዞና ከምኡውን ዞባ ሰሜን ኣሜሪካ ሰልፊ ዲሞክራሲ ህዝቢ ኤርትራ ሓድሽ ኣገዳሲ ኣኼባ ኣካይዱ። ጀርመን፣ ፓርላማ ሃገር ሽወደን ብዛዕባ ኩነታት ኤርትራን ህልው ኣሰካፍን ብጽዑቕ ምኽንያት ተዘራሪቡ። ብ30 ነሓሰ ኣህጉራዊ መዓልቲ ሃለዋቶም ዘጥፍኡ እሱራት ብደረጃ ዓለም ክዝከር ከም ምዃኑ ተዘሪቡ። ፓሪስ፣ ዋሕዚ ስደተኛታት ምግዳእ ዝዝቲ መራሕቲ ሃገራት ኤውሮጳን ኣፍሪቃን ዝተሳተፎ ኣብ ፓሪስ ዋዕላ ተኻይዱ። ሕብረት ኤውሮጳ ሓድሽ ቀዋሚ ወኪል ኣብ ኤርትራ መዚዙ። ኩነታት ኤርትራውያንን ኤርትራን። ስዑዲ ዓረብ ኣሲራቶም ጸንሐት ክልተ ኤርትራውያን ናብ መንግስቲ ኤርትራ ንኣስመራ ኣረኪባቶም። ህልው ኩነታት ኤርትራ ኣብ ልዕሊ እቲ ሰኣን ማይን መድሃኒትን መብራህትን ሓድሽ መጠን ክፍሊት ክራይ ኣባይቲ ኣብ ግርም ንውዓል ይደናጎን ዓብዪ ጸገምን ይኸውን ከም ዘሎ ምንጭታት ይሕብሩ። ዜና ብዝርዝር። ርሑስ በዓል ዒድ ኣልኣድሓን ባሕቲ መስከረምን ይግበረልና። ህዝቢ ኤርትራ ቃልሲ ምእንቲ ሃገራዊ ናጽነት ጀመረሉ መበል 56 ዓመት ብበዓል ዒድ ኣልኣድሓ ዝኸብረሉ ዘሎ ግዜ ስለ ዝኾነ፣ ድርብ በዓል ሰልፊ ዲሞክራሲ ህዝቢ ኤርትራ ብኣጋጣሚ ናይዚ ኣብ ሓደ ዕለት ዝርከብ ዘሎ ድርብ ጽምብል ንመላእ ህዝቢ ኤርትራ እንቋዕ ሓጎሰና ዝብል ናይ ዮሃና መልእኽቱ ከመሓላልፍ ይፈቱ። ሰልፊ ዲሞክራሲ ህዝቢ ኤርትራ ንመላእ ዓለም ዝርከቡ ኣስላም ብሓፈሻ፣ ንኣስላም ኤርትራውያን ድማ ብፍላይ ርሑስ ዒድ ኣልኣድሓ ክገብረሎም እናተመነየ፣ ንህዝቢ ኤርትራ ድማ ኣብቲ ናይ 30 ዓመታት ዘካየዶ ዘይሕለል ብረታዊ ቃልሲ ዘርኣዮ ጽንዓትን ሓድነትን ሕላገት መንነቱ ስለ ዝኾነ፣ ሎሚ እውን ብጽንዓት ንሓድነት ንምልኪ ኣፍሪሱ ግዝኣተ ሕግን ዲሞክራስን እትነግሰላ ሃገረ ኤርትራ ንምስራጽ ጻውዒቱ የቕርብ። መንግስተኣብ ኣስመሮም፣ ኣቦ ወንበር ሰልፊ ዲሞክራሲ ህዝቢ ኤርትራ። ጀርመን፣ ሻምናይ ዓመታዊ ኣኼባ ማእከላይ ባይቶ ሰልፊ ዲሞክራሲ ህዝቢ ኤርትራ ብፈጻሚ ሽማግለ ዝቐረበት ዓመታዊ ጸብጻብ ኣጽዲቑ። ብዕለት 26 27 ነሓሰ 2017 ዝጀመረ ኣኼባ ማእከላይ ባይቶ ሰልፊ ዲሞክራሲ ህዝቢ ኤርትራ ብፈጻሚ ሽማግለ ዝቐረበሉ ዓመታዊ ጸብጻብ ሰሚዑ ዓሚቕ ክትዕን ድሕሪ ምክያድ ክመሓየሽ ዘለዎ ነጥብታት ብምውሳኽ ከም ጸብጻብ ማእከላይ ባይቶ ተቐቢሉን ኣርጊእዎን ኣሎ። ብምኽንያት ኣብ ዝመጽእ ዘሎ መወዳእታ ሰሙን ዝግበር ዘሎ በዓል ዒድ ኣድሓ ዝስዕብ ኣኼባ ማእኸላይ ባይቶ ኸዓ ኣብ ዕለት 9ን 10ን መስከረም ካልኣይ ኣኼብኡ ክገብር ከም ምዃኑ ይሕብር። ርሑስ በዓል ዒድ ኣልኣድሓ። ሰልፊ ዲሞክራሲ ህዝቢ ኤርትራ ዋና መደበር ጀርመን። ሽወደን። ህልው ኩነታት ኤርትራውያን ስደተኛታት ኣብ ምጥርናፍ ስድራ ቤት ዘሎ ዘይሕጋዊ መሰል ናይ ስደተኛታት ዝገብሮ ዘሎ ናይ ስደተኛታት ምምሕዳር ቤት ጽሕፈት ጉጉይ ዝኾነ ኣገዲዱ ናብ መላኽ ስርዓት ህግደፍ ፓስፖርት ዶ መንነት ዶ ኣቕርቡ ንዝብል ዝግድዶ ምስቲ ናይ ሕቡራት መንግስታት ዓለም ናይ ስደተኛታት መሰል ዝጋራጨ ስለ ዝኾነ ማሕበር ቀይሕ መስቀል ሃገረ ሽወደን ክሲ ክምስርት ከም ምዃኑ ብዕለት 31 ነሓሰ ኣብ P1 ክልተ ግዜ ሰዓት 7ን ሰዓት 10ን ኣብ ማዕከናት ናይ ሃገር ሽወደን ከም ዝተዘርግሐ ተፈሊጡ። እዚ እቲ ኣገዳስነት ናቱ ንኹሎም ኤርትራውያን ኣብ ሱዳን ዝርከቡ፣ ኣብ ኢትዮጵያ ዝርከቡ ኣገዲድካ ናይ ጣዕሳ ወረቐት ዝብል ዘሕፍር ኩነታት መንግስቲ ሽወደን ክግድድ ናይ ብሓቂ ዘይፍትሓዊ ክብል እቲ እንደገና እቲ ማሕበር ወይ ከማን እቲ ጋዜጠኛ ሓቢሩ። ሕቡራት ሃገራት ኣሜሪካ። ኣብ ሰሜን ኣሜሪካ ሰልፊ ዲሞክራሲ ህዝቢ ኤርትራ ብዕለት 27 ነሓሰ 2017 ናይ ኣባላት ሓፈሻዊ ኣኼባ ኣካይዱ። ኣብቲ ኣኼባ ኸዓ ዘገደስቲ ዝበሎም ኣጀንዳታት ተማኒጹ። ብቐዳማይ እዋናዊ ሓበሬታታት፣ ካልኣይ ማእከላይ ባይቶ ሰልፍና ይካየድ ምህላው ኣሰናዳኢ ሽማግለ ዝተመሓላለፈቶ ለበዋ ተገሊጹ። ሰልፊ ዲሞክራሲ ህዝቢ ኤርትራ ኣብ ናይ ወጻኢ ናይ ኢትዮጵያ ሚኒስተር፣ ይቕሬታ፣ ናይ ወጻኢ ሚኒስተር ኢጣልያ ኣንቶኒ ኣልፋኖ ኣብ ዘቕረቦ መዕቆቢ ዘይብሎም ኤርትራውያንን ኢትዮጵያውያን ስደተኛ ዝተወስደ ኣብ ግዝያዊ መዕቆቢ ናይ ምስጓግ ስጉምቲ ጉጉይ ምዃኑ ዝገልጽ መጸዋዕታ ኸዓ ከም ዝለኣኸ ሓቢሩ። ቀጺሉ ብዛዕባ ዞባ ሽማግሌ ሰሜን ኣሜሪካ ዝተላእኸ ፔቲሽን ንዕምቆት ተማይጡ ኣብቲ ናይ ኩሉ ክታም ኣንቢሮምሉ ምባል ቀሪቡ ዘሎ ኣስማት ስሞም ዘሎ ኣባላት ብመብርሂ ሂቦም። ንኣብነት ሓው ተኽለ ኪዳነ ካብ ሚኖስታ መትከለይ ኣብ ሰልፌ ኣለኹ ብዘይ ፍቓደይ እዮም ስመይ ኣእትዮም ክብል ገሊጹ። ሓው ብኢደ ንጉሴ ካብ ጨንፈር ዲሲ ድማ እቶም ኣባላት ጨንፈር ዲሲ ኩሎም ኣስፊሮምዎ ዘሎ ኣስማት መብዛሕትኦም መንበሪ ፍቓድ ክረኽቡ ገለ ካብ ኣባላቶም ቅድሚ 20 ዓመት ተመዝጊቦም ዝነበሩ ምዃኖም ከዓ የብርህ። እቲ ናይ ጎሽጓሽ ሽማግለ ጸብጻብ እውን ኣቕሪባ። እቲ ሕጂ መዝገብ ኣባላት ምጽራይ ከም ዘሎ ሕጂ ንስራሕ ዘሎ ንጹር ከዓ ኣብሪሃ። ናይ ገንዘብ ንኡስ ሽማግለ ናይ ስራሕታ መደብ ዝርዝር ድሕሪ ምግላጽካ ስራሕታ ብዕቱብ ኣብ ሓድሽ መዝገብ ኣባላታ ተመርኪሳ ትጅምር ምሃላ ኣብሪሃ። ናይ ዜናን ዲፕሎማሲን ሽማግለ መደባታ ዝርዝር ኣቕሪባ። ብዘይካዚ እውን ኣብ ከባቢና ዘለዉ መንግስታውያን ገበርቲ ሰናይ ሓይልታት ተቃውሞ ኤርትራን ዝሰርሑ ዘለዉ ዝምድናታት ኣብ ተጻባእቲ ሰልፍና ኣትኩራ ከተጽንዕ ኣባላት ኣተሓሳሲቦም። ምስንባት ኣባል ብዝምልከት ዓንቀጽ 45 ቅዋም ሰልፍና ኣልዒሉ ብዕምቆት ዘትዩ። ስለዚ በዚ እቲ ሓድነት ናይቲ ሰልፊ ዘረጋግጽ ኣኼባ ከም ነበረ። ጀርመን። ፓርላማ ሃገር ጀርመን ብጉዳይ ኤርትራ ህልዊ ኣሰካፊ ኩነታት ህዝባን ብዕምቆት ርዱእ እከይ ተግባራት ስርዓት ህግደፍ ኣብ ልዕሊ ህዝቡ ዘውርዶ ዘሎ ኢሰብኣዊ ተግባራት ተማያይጡ። ኩሎም መደርቲ ከዓ እቲ ኣብ ኤርትራ ዘሎ ዲሞክራስን ሰላምን ቅሳነትን ክህሉ ክውሰድ ከም ዘሎ ስጉምትታት እንታይ ክግበር ከም ዘሎ ከዓ እቶም መደርቲ ኩሎም ነናቶም ርእይቶኦም ኣቕሪቦም። ኣብ መንጎ እዚ ከዓ መንግስቲ ጀርመን ስርዓት ህግደፍ ምንም ርክብ ከም ዘይብሉ ክሳብ ሎሚ ተቋሪጹ ዝነበረ ገና ይቕጽል ከም ዘሎ ገሊጾም። ኣብ መጨረሻ ሓደ ልኡኽ ንሃገረ ኤርትራ ክሰድድ ከም ምዃኑ ተሓቢሩ። ንምሉእ ሰነድ ብቋንቋ ትግርኛ ተተርጒሙ ኣብ መስትያትና ዝብል ብሓው ዘካርያስ ዝዳሎ ቲቪ ክሰምዕዎ ትኽእሉ። ኣብ ሓርነት ኦርግ እውን ተለጢፉ ስለ ዘሎ እቲ ሙሉእ ትሕዝቶ ክሰምዕዎ ንሕብር። 30 ነሓሰ ኣህጉራዊ ሃለዋቶም ዘጥፍኡ ጋዜጠኛታት ዝርከቦም እሱራት ብደረጃ ዓለም ክዝከር እዩ። ኣብ ፓሪስ ዝመደበሩ ኣህጉራዊ ትካል ጋዜጠኛ ብዘይዶብ በዚ ኣጋጣሚ እዚ ዘርግሖ መግለጺ ኤርትራ ኣብ ትርከበን ሃገራት ዓሰርተታት ጋዜጠኛታት ሃለዋቶም ጠፊኡ ከም ዘሎ ኣዘኻኺሩ። ኣብ ኤርትራ ካብ መስከረም 2001 ጀሚሩ ብጃምላ ዝተኣስሩ ኣዳለውትን ጋዜጠኛ ናይ ብሕቲ ዝርከብዎም ዓሰርተታት ሰባት ሃለዋቶም ጠፊኡ ከም ዘሎ ይፍለጥ። መንግስቲ ኤርትራ ነዞም ልዕሊ 15 ዓመት ኣሲራቶም ዝርከብ ኤርትራውያን ስድራ ቤቶም ኮነ ኣህጉራዊ ማሕበረሰብ ብዘይ ሃለዋቶም ምሕባር ሓንጊዱ ኸኣ ከም ዘሎ ድምፂ ሬድዮ ኤሬና ሓቢሩ። ሓያለ ካብዞም ነዊሕ ዓመታት ብሕማቕ ኣተሓዛ ዝጸንሑ ክሰቓዩ ዝጸንሑ ኤርትራውያን ሞይቶም ዝኾኑ ከም ዝኽእሉ እውን በብእዋኑ ክግለጽ ጸኒሑ እዩ። ኣህጉራዊ መዓልቲ ሃለዋቶም ዝጠፍኡ እሱራት ካብ ዝዝከረሉ በዚ ገበን እዚ ምስ ኤርትራ ቀዳሞት ዝወቕሳ ሃገራት ኣልጀርያ፣ ሕቡራት ሃገራት ኢማራት፣ ሱርያ፣ ኢራን፣ ፓኪስታን፣ ቱርኪስታን፣ ቻይና ከም ቸቼንያን ምብራቕ ኡክራይንን ዝኣመሰላ እውን ርእሰ ምምሕዳራት ዘለወን ሃገራት እውን ተመሳሳሊ ኣሎ። ፓሪስ። ዋሕዚ ስደተኛታት ምግዛእ ዝዝቲ መራሕቲ ሃገራት ኤውሮጳን ሃገራት ኣፍሪቃን ዝሳተፍሉ ዋዕላ ኣብ ፓሪስ ተኻይዱ። ዋሕዚ ስደተኛ ንምግታእ ኣርባዕተ መራሕቲ ሃገራት ኤውሮጳ፣ ሰለስተ መራሕቲ ሃገራት ኣፍሪቃ ዝሳተፍዎ ዋዕላ ኣብ ፓሪስ ተኻይዱ። ኣብዚ መራሕቲ እዚ መራሕቲ ፈረንሳ፣ ጀርመን፣ ኢጣልያ፣ እስፓንያ፣ ሊብያ፣ ቻድ፣ ኒጀርያ ዝተሳተፍዎ ዘሎ ዋዕላ ብመንግስቲ ፈረንሳ ዝጋባእ ኮይኑ፣ ስደተኛታት ናብ ኤውሮጳ ቅድሚ ምብጽሖም ኣብዘን ሃገራት ግዝያዊ ማዓስከራት ፖለቲካዊ ዕቑባን ዝግብኦም ዝጻረየሉ ማእከላት ንክቐውም ኣብ ዝብል ሓሳብ ከኣ ኣተኲረን ተማይጠን። ነቲ ትማሊ ዝሓለፈ ሰኑይ 28 ነሓሰ ዝተኻየደ ዋዕላ ዝወደበ ፕሬሲደንት ፈረንሳ ኣማኑኤል ማክሮን ኣቐዲሙ ሓደ ካብቲ ማእከልነት ኣብ ሊብያ ክቐውም ዝቕረቦ ሓሳብ ካብ ተጣባቕቲ ሰብኣዊ መሰላት ሕቡራት ሃገራት ተሪር ነቐፌታ ከም ዝወረዶ ኸኣ ኣይርስዕን። እዚ ማእከላት እዚ ብውሑድ ስደተኛታት ናጽነት ክንቀሳቐሱ ዝኽእልሉ ናብ ሃገሮም ክፋነውሉ እንተደልዮም ድማ ብዘይ ጸገም ክፋነውሉ ዝኸውን ክኽእል ኣለዎ ዝብል መግለጺ ዝሓዘ ሕቡራት ሃገራት ኣብታ ናይ ጌና ብኹናት ሕድሕድ ትሕመስ ዘላ ሊብያ ማእከል ስደተኛ ምቋም ንውሕስነት እቶም ስደተኛ ሓደገኛ ምዃኑ ኸኣ ኣስሚሩሉ። ኣብዚ ዋሕዚ ስደተኛታት ምግዳእ ዕላማ ገይሩ ኣብ ፓሪስ ተኻየደ ዘሎ ናይ መራሕቲ ሃገራት ኣኼባ መራሕቲ ናይ ሓንቲ ካብተን ዝበዝሑ ኤርትራውያን ዝርከብዎን ስደተኛታት ምብራቕ ኣፍሪቃ ከም መሰጋገሪ ዝጥቀሙላ ሃገረ ሱዳን ግን ኣይተሳተፈትን። ፕሬሲደንት ሱዳን ኣብዚ ኣብ ፓሪስ ተኻየደ ዘሎ ዋዕላ ዘየሳትፍ ምኽንያት ብሰንኪቲ ሃገራት ምዕራብ ኣብ ልዕሊኡ ኣጽዒነንኦ ዘለዋ ናይ መገሻ እገዳ እዩ። ከምዚ ኢሉ እንከሎ ፕሬሲደንት ሱዳን ዑመር ኣልበሽር ኣብ ጉዳይ ምቁጽጻር ሸበራን ውሕስነት ዶባትን ብዝምልከት ምስ ሕቡራት ሃገራት ተቐባልነት ዘለዎ መራሒ ሊብያ ፋይዝ ኣል ሲራጅ ብሰኑይ 28 ታሕሳስ ኣብ ካርቱም ተረኺቡ ከም ተዘራረበ ኸኣ ይፍለጥ። ሕብረት ኤውሮጳ ሓድሽ ቀዋሚ ወኪል ኣብ ኤርትራ መዚዙ። ሕብረት ኤውሮጳ ሓድሽ ወኪሉ ኣብ ኤርትራ ከም ዝመዘዘ ኣፍሊጡ። እቲ ዮሴፍ ኮል ካርቦ ዝተባህለ ሓድሽ ወኪል ሕቡራት ሃገራት ኤውሮጳ ኣብ ኤርትራ ነቲ ኣብ ኤርትራ ወኪል ናይ ሕብረት ኮይኑ ንልዕሊ 3 ዓመት ዝሰርሕ ዝጸንሐ ኦስትራልያዊ ዲፕሎማቲክ ኣምባሳደር ክርስቲያን ማናል ንምትካእ ኣብዚ ቀረባ ናብ ኣስመራ ከምርሕ ምዃኑ ተፈሊጡ። ንኤርትራ ናይ ስታት 200 ሚልዮን ልምዓታዊ ሓገዝ ኣበርኪቱ ዘሎ ሕብረት ሃገራት ኤውሮጳ መንግስቲ ናይቲ ሃገር ኩነታት ሰብኣዊ መሰላት ንኽመሓየሽ ሓያል ጸቕጢ የካይድ ምህላዉ ኸኣ ተሓቢሩ። እቲ ሕብረት ኣብ ዝሓለፈ ወርሒ ካብቶም ጉዳይ እቶም ንልዕሊ 11 ዓመት ኣብ ቀይዲ ዝርከቡ ሳልሳይ ፓትርያርክ ኦርቶዶክስ ተዋህዶ ኤውሮጳ ብፁዕ ቅዱስ ኣቡነ እንጦንዮስ ተሪር ውሳኔ ከም ዘሕለፈ ኸኣ ኣይርስዕን። ሓድሽ ተመዚዙ ዘሎ ወኪል ሕብረት ኤውሮጳ ኣብ ኤርትራ እስፓንያዊ ጆሴፍ ካርቦ ነቲ ሕብረት ኣብ ኤርትራ ጀሚርዎ ዘሎ ናይ 5 ዓመታት ልምዓት መደባት ኣብ ርእሲ ምክትታል ኩነታት ሰብኣዊ መሰላት ኤርትራ ዝመሓየሸሉ ተኽእሎታት ዋሕዚ ስደተኛታት ኣብ ምግታእን ኣብ ዝሕግዙ መደባት ከምኡ ድማ ኣብ ናይ ዲፕሎማስያውን ፖለቲካውን ንጥፈታት ኤርትራን እቲ ዞባን ብምትኳር ክሰርሕ ከም ምዃኑ ኸኣ እቲ መግለጺ ይሕብር። ኣስመራ። ስዑድ ዓረብ ኣሲራቶም ጸንሐት ክልተ ኤርትራውያን ናብ መንግስቲ ኤርትራ ኣረኪባቶም። መንነቶም ናይቶም ዝሓለፈ ሰሙን ኣብ መዕርፎ ነበርቲ ኣስመራ ዝተረከቡ ክልተ ኤርትራውያን ብንጹር ክፍለጥ እኳ እንተዘይተኻእለ፣ ብሰንኪ ዝኽተልዎ ዝጸንሑ ሃይማኖት ክርስትና ብሓይሊ ጸጥታ ስዑዲ ዓረብ ዝተኣስሩ ክኾኑ ይኽእሉ እዮም ብምባል ዝብል ግምት ኣሎ። እቶም ነዚ ሓበሬታ እዚ ዝልእኹ ዘለዉ ምንጭታት ከኣ ይጠቕስዎ። ስዑዲ ዓረብ ተመሳሳሊ ክሲ ዝቐየደቶም ሓያሎ ኤርትራ በብእዋኑ ናብ መንግስቲ ኤርትራ ከም ተረክቦም ከላ፣ መንግስቲ ኤርትራ ተቐቢሉ ናብ ቤት ማእሰርቲ ምስጢር ከሰጋግሮም እዩ ጸኒሑ። ስዑዲ ዓረብ ሃይማኖት ክርስትና ክስብኽ ጸኒሑ ዝበለቶ ኢዮብ ሙሴ ዝተባህለ ኤርትራዊ 2011 ንሞት ፈሪዶሞ ከም ዝነበሩ ዝዝከር ኮይኑ፣ እታ ሃገር ነቲ ናይ ሞት ፍርዲ ብምምሕያሽ ናብ ኤርትራ ምጥራዝ ድሕሪ ምግባራ፣ መንግስቲ ኤርትራ ከኣ ተቐቢሉ ክሳብ እዚ እዋን እዚ ኣብ ምስጢር ቤት ማእሰርቲ ኣሲርዎ ከም ዘሎ ይፍለጥ። ስዑዲ ነዞም ክልተ ኤርትራውያን ብፍላይ ከኣ ኣሲራ ንመንግስቲ ኤርትራ ከተረክብ ዘላ ሕጋዊ መንበሪ ፍቓድ ዘይብሎም ኤርትራውያን ዝርከቦም ስደተኛታት ገፊፋ ብግዴታ ናብ ዓዶም ምስጓግ ኣብ እተዳለወሉ ዘላ እዋን እዩ ፈጺማቶ። ክዝከር ናይዚ ሓበሬታ ዝበጽሐ፣ ነዚ ተግባራት እዚ ከዓ ሓበሬታ ከም ዝበጽሓና ከም ዘለዎ ክነቕርቦ ኢና ኣብ መጻኢ ይብል ሬድዮ ኤረና። ናይ መወዳእታ ዜናና፣ ኣብ ፍትውቲ ሃገርና ዋላ እኳ ከምዚ ክንሪኦ ዝጸናሕና ኣብታ እንኮ ቴሌቪዝዮን ናይዚ ግናይ ስርዓት ህግደፍ ን1 መስከረም ክዝክር እንከሎ ንጅግና ሓሚድስ ዓወተ ከይዘከረ ናይ መበል 65 ዓመት ክብል ንመጀመርታ ግዜ ብዘይ ብድዐን ጸርፍን ምቅልሑ ገለ ኣንፈት እኳ እንተተረኽቦ፣ እቲ ዘሕዝን ግን ንጅግና ሓርበኛ ተጋዳላይ ስዉእ ሓምድ እድሪስ ዓዋተ ነታ መጀመርታ ዝተኮሳ ጥይት ሽሙ ንምጥቃስ ብጣዕሚ ከቢድዎ ከም ዝነበረ ይረአ። ኮይኑ እቲ ጉዳይ እታ ሃገር ብስእነት መድሃኒት ብዙሓት ኤርትራውያን ዋላ እውን እቶም ናቱ ላዕለዎት ሰበ ስልጣን ወተሃደር ኣብ ክልተ ገሚዑ ደገፍቱ ንወጻኢ ብድላዮም ክኸዱ ዘይድግፍዎ ኸኣ ኣብኡ ኣብቲ ሃገር ተሓሚሶም ክሞቱ ኣብ ዝሓለፈ ሰሙናት ሓሙሽተ ሰባት ካብ ገዳይም ተጋደልቲ ብሰንኪ መድሃኒት ከም ዝሓለፉ ይፍለጥ። እቲ ጉዳይ ቀጺሉ እቲ ሃገር መብራህቲ፣ ማይ ከምኡ እውን ናይ ዕዳጋታት ጭንቂ ከም ዘለዋ ይረአ። እንተ ደኣ ተመልኪትና ኣብታ እንኮ ቴሌቪዝዮን ናቱ እንተርኢናያ ዕዳጋ ናይ ኣስመራ ርኢናዮ ህዝቢ ንኽገዛእ ኣይርአናን ጥራሕ ጥምት ምናልባሽ ዝሓሸ ነበረ ቁሩብ ህይወት ዘለዎ ናይ ዓዲ ቀይሕ ህዝቢ ይዛረብ ይርኢና ኸዓ ገለገለ ህዝቢ ከም ዘሎ ናይ ከረን ድዩ ናይ ሳሕል ድዩ ከምኡ እውን ናይ ገለገለ ሃገራት ግን ኣይርአናን። እዚ ግናይ ስርዓት ኣብ ዓመፂ ገይርዎ ነይሩ ብዝኽሪ በዓል ኣብኡ ከዓ ኩሎም እቶም ኣርካናት ናቱ ነይሮም። እቲ ዳስ ዝገርም ብዕፉንን ብካሮትን ብድንሽን ተሰሊሙ ነይሩ። ናይ ብሓቂ ዘሕፍር እዩ። ኮይኑ ግን ሕጂ እቲ ሃገር እንደገና ኣብ ዓቢ ሽግር ትርከብ። ካብ 1 ነሓሰ ኣትሒዙ ክትግበር ምዃኑ ዝተኣወጀ ሓድሽ መጠን ክፍሊት ክራይ ገዛ ናይ ብሕቲ መንበሪ ኣባይቲ ኣብ ግብሪ ንምውዓል ዛጊት ዝተጀመረ ዝኾነ መስርሕ ይካየድ ከም ዘሎ ምንጭታት ሬድዮ ኤሬና ገሊጾም። እቲ ኣብ መንጎ ኣካራይትን ተኻረይትን ዝጸንሐ ምፍሕፋሕ ኣብ ዝበኣሰ ከግድዶ ተሰጊኡ ምህላው ክግለጽ ዝጸንሐ ሓድሽ መጠን ክፍሊት ኣባይቲ ኣብ መንጎ ክልቲኦም ወገናት ኣብ ምምሕዳራት ዝግበር ስምምዕ ካብ 1 ነሓሰ ግብራዊ ክኸውን እዩ ተሓቢሩ። እንተኾነ ግን ሓደ ወርሒ ሓሊፉ ዛጊት ዝተገብረን ዝተጀመረን መስርሕ ከም ዘየሎ ተጣማሚትካ ጠጠው ኮይኑ ኣሎ። መንግስቲ ኤርትራ ኣብ መወዳእታ ወርሒ ሰነ ንዘውፅኦ ሓድሽ መምርሒ መጠን ክፍሊት ክራይ ገዛ ናይ ብሕቲ ኣባይቲ ዓቐንን ስፍሓትን ዝርከብሎ ከባቢታት ዝምርኮስ ኮይኑ 20 ትርብዒት ሜትር ንእትግመት ተራ መንበሪ ገዛ እቲ ዝነበረ መጠን ክራይ 600 ናቕፋ ክኸውን ይብል። ተኻረይቲ ኣብ ርእሲ እቲ ተሰሊዕሎም ዘሎ መጠን ክራይ ከዓ መንበርቲ ኣባይቲ ከም ካንሸሎ ዝኣመሰለ ብሓባር ክጥቀምሉ ክፉት መሬት ንሓደ ትርብዒት ከዓ ብ50 ሳንቲም ክፍሊት ክስልዓሎም እዩ። ይኹን እምበር እቲ መንግስቲ ቅድሚ ሕጂ ንዞባ ማእኸል ጥራሕ ዝምልከት ዘውፅኦ መምርሒ ኣብ ግብሪ ንምውዓል ዝገበሮ ሓድሽ ውዕል መንግስቲ ብግቡእ ክትግብሮን ክከታተሎን ከም ዘይኮነ፣ ብኣንጻሩ ኣብ መንጎ ተኻረይትን ኣካረይትን ዝበኣሰ ብምስፍሕፋሕ የስዕብ ተሰጊኡ ከም ዘሎ ከዓ ተሓቢሩ። መብዛሕትኡ እቲ ኣብ ከተማታት ዝነብር ህዝቢ ብውሑዱ ክልተ ዕፅፊ ናይቲ ኣታዊታቱ ንኽራይ ገዛ ከም ዝኸፍል ከኣ ይፍለጥ። በዛ ሓድሽ ኣዋጅ 600 ናቕፋ ተገሚታ ዘላ መንበሪ ቤት ብገምጋም ከኣ ክሳብ 3000 ናቕፋ ክትካረ እያ ዝብል ካብ ውሽጢ ሃገር ዝመጽእ ዜና የረጋግጽ። ክቡራን ተኸታተልቲ መደብና፣ ናይ ሎሚ ናይ ዘቕረብናዮ ሓዲ ዜና ከምዚ ይመስል። ደጊምና ደጋጊምና ኸኣ እዚ ታሪኻዊት ወርሒ መስከረም ንዓና ንኤርትራውያን ፍልይን ብልጽትን ኣገዳሲን ከም ምዃና መጠን፣ እቲ ንሕና ኣብ እቲ ድሌትን እቲ ተስፋን ከምኡ እውን ናይቲ ደግደል ሓረስታይና፣ ጸሓይ ገዓት ሓምሊ ሓሊፉ ገዓት ጠስሚ ዝመጸሉ፣ ከምኡ እውን ለምለም ሪኡ ሸዊት ዝሪአሉ ዕለትን ወርሕን ስለ ዝኾነ፣ እዛ ወርሒ እዚኣ ንዓና ፍልይቲ እያ። ብፍልይነታ ኸኣ ነዚኣ ክንዕቅባ እንተኾይና፣ ኩሉ ግዜ ዝኾነ ይኹን ነገር ካብቲ ክቡር ባህልን ካብቲ ክቡር ልምድን ካብቲ ዘይሕለል ጻዕሪ ተጋድሎ ናይ ተጋድሎ ሓርነት ኤርትራን ናይ ህዝባዊ ግንባርን ልዕልቲ ሃገር ኤርትራ ንምምጻእ ዝተገብረን ዝወደቐን ናይዞም ጀጋኑ ስውኣትና ኸማን ሞጎስን ናቶም ምልክትን ስለ ዝኾነ፣ እምበኣረይ እዛ ባሕቲ መስከረም እንደገና ክንቅጽላ ኢና። ኣበሎ ዳንታ ገዛ። ስራይ ልቤ ወእድንያ ለዘታ ዴሪ ሻም ክቀትሌኒ ልቤ እኪ። ክቡራን ተኸታተልቲ መደብና፣ እምበኣረይ ሕጂ ኣብቲ እዛ ክንሰምዓ ዝጸናሕና ምቅርቲ ናይ ትግረ ማለት እዩ፣ ነታ ውቅብቲ ሃገርናን እቲ ስልማት ናታን እዩ ክሕብረና ጸኒሑ። ሕጂ እምበኣር ኣብቲ መግለጺ ናይ 1 መስከረም፣ እዛ ታሪኻዊት ዕለት ክንጠቕሳ ዝወዓልና፣ ሕጂ እውን እንተኾነ መግለጺ ሰልፊ ዲሞክራሲ ህዝቢ ኤርትራ ብዛዕባ ናይ 1 መስከረም ክንሰምዕ ኢና። ባሕቲ ቃልሲ። ርእሰ ኣንቀጽ ሰልፊ ዲሞክራሲ ህዝቢ ኤርትራ። እቲ ነዊሕ ተጓዒዙ ቀዳማይ ዕማሙ ነጻነት ዘረጋገጸን ገና ሕጂ እውን ቀጻሊ ዕማሙ ንምርግጋጽ ኣብ ጉዕዞ ዘሎ ብረታዊ ቃልሲ ህዝቢ ካብ ዝጅምር እንሆ መበል 56 ዓመት ኣብ ምዝካር በጺሕና። ቃልስና ክጅምር እንከሎ ዝነበሮ ዕማምን ክሳብ ሕጂ ዘሎ ኩነታትን ስለ ዘየሳኒ እኳ ቅር ዘብል እንተኾነ፣ እቲ ኣመዝጊናዮ ዘለና ነጻነት ቀጻሊ ዓወት ንምምዝጋብ መሰረት ስለ ዝኾነ፣ ኣብዚ ታሪኻዊ ኣጋጣሚ ኮንካ እንቋዕ ኣብጽሓኩም ኣብጽሓና ምብህሃል ዘምሕረልና እምበር ዘኽፍኣልና ኣይኮነን። ስለዚ እንቋዕ ንመበል 56 ዓመት ዝኽሪ ባሕቲ መስከረም ባሕቲ ቃልሲ ኣብጽሓኩም ንብል። እዚ ብባሕቲ መስከረም 1961 ብመሪሕነት ጅግና ሓምድ እድሪስ ዓዋተ ዝጀመረ ብረታዊ ቃልስና ነዊሕ ተጓዒዙ ብዙሕ ማሕለኻታት ሰጊሩን ክቡር ዋጋ ከፊሉን ኣብ ነጻነት ዝበጽሐ ስለ ዝኾነ ብብዙሕ መሰጥቲ ሓረጋት ዝነኣድ እዩ እሞ ዝከኣል ዘይመስል ዝነበረ ኣኽኢሉ ንብዙሓት ምእንቲ ነጻነትን መሰልን ዝቃለሱ ወገናት ሓድሽ ምዕራፍ ዝኸፈተ ተመክሮ ነይሩን እዩ እንተበልናዮ ተዘይ ንኢስዎ ኣይዓብየን እዩ። ነቲ ቃልሲ ዘይከኣል ዘምስሎ ዝነበረ ናይ ሓይሊ ዓይነት ዓቐንን ዘይምምጥጣንን ጥራሕ ዘይኮነ፣ እንተላይ ኣብ ቅድሚ ሕብረተሰብ ዓለም ዝነበሮ ተፈላጥነት ተቐባልነትን ድሩት እዩ ነይሩ። እንተኾነ፣ እቲ ንቕሎ ቅኑዕን ፍትሓውን ስለ ዝነበረ፣ ከምቲ በትሪ ሓቅስ ትቐጥን እምበር ኣይትስበርን ዝበሃል፣ ኩሉ እቲ ኣብ ሰውራ ኤርትራ ዝነበረ ሕጽረታት ብኤርትራዊ ኒሕን ጽንዓትን ተመኪቱ ብዓወት ከኣ ተደምዲሙ። እዚ ቅድሚ 56 ዓመት ዝጀመረ ገድሊ ኣብቲ ናይ መወዳእታ ሸቶኡ ንምብጻሕ ዝቕጽሎ ዘሎ ዘይዛሪ ናይ ቃልሲ ዋሕዚ ኣብ ኤርትራ ናጽነት ጥራሕ ኣይኮነን ኣውሒሱ። ምትራር ኤርትራዊ ሃገራውነትን ሓድነት ከምኡውን ህዝባዊ ሓድነትን ምክብባርን ውጽኢት ናይ ክሳብ ሕጂ ቃልሲ እዮም። ስለዚ ናይ ክሳብ ሕጂ ውጽኢት ናይቲ ባሕቲ መስከረም ዝጀመረ ቃልሲ ነጻነት እዩ ኢልካዮ ዝሕለፍ ጥራሕ ዘይኮነ፣ ነዊሕ ግዜ ወሲዱ መስዋእቲ ኣእላፍ ኤርትራውያን ዝተኸፍለሉ ኩሉ መዳያዊ ዓሚቑን ረቂቕን ትርጉም ዘለዎ መስተንክር ቅያ እዩ። እቲ ጉዕዞ ብግዳማውን ውሽጣውን ቅልውላዋት ነውጽታትን ክሓልፍ ዝጸንሐ መረርቲ ምዕራፋት ዝነበርዎ ምዃኑ ምስትብሃል ናይ ግድን እዩ። ስለምንታይ ናይቲ ምረት ሃፈጽታ ሕጂ እውን መሊኡ ዘይሓወየ ሰለሰላ ስለ ዝኾነ። ነጻነት ኤርትራ መን እዩ ኣምጺእዎ ዝብል ሕቶ መልሱ መላእ ህዝቢ ኤርትራ እዩ ዝብል ክንሱ እንተ ክኢሎም ናቶም ጥራሕ ክገብርዎ እንተዘየለ ከኣ ኣብቲ መስርሕ ሰብ ፍሉይ እጃም ምንባሮም ንምርኣይ ዝደናደኑ ወገናት ብዙሓት እዮም። እዚ ጥራሕ ኣይኮነን። ንቕድሚት ምምዕዳው ስኢኖም የማነ ጸጋም ቀልባዕባዕ ዝብሉን ንጉዕዞ ቃልሲ ነጻነት ተዋሳእነቱን ከራኽሱ ውጥም ቅልቅል ዝብሉ ወገናት ንዕዘብ እውን ኣለና። ኣብዚ ታሪኽ ጠምዛዚዝካ ናይ ምዕማጽ ተግባር ጉጅለ ህግደፍ ቅድሚት ከም ዝስራዕ ህልዊ ኩነታት ሃገርናን ህዝባን ከይሓተትካዮ ባዕሉ ዝምልስ እዩ። ኣብዚ ታሪኻዊ ኣጋጣሚ ዝያዳ ንምብርሁ፣ ህዝቢ ኤርትራ ዕረፍቲ ዝኸፈሎ ክቡር ዋጋ፣ ይቕሬታ፣ ፍረቲ ዝኸፈሎ ክቡር ዋጋ ብህግደፍ ተጠሊሙ እዩ። እንተኾነ፣ ህዝቢ ኤርትራ ከምቲ ቅድም ምስ ተጠልመ ኣብ ባሕቲ መስከረም ብዝወለዖ ባሕቲ ቃልሲ ዝተዓወተ፣ ሎሚ እውን ኩሉ ዝተገፈ መሰላቱ ንምምላስ ነቲ ኣንጻር ህግደፍ ዝካየድ ዘሎ ቃልሲ ካብ ምቕጻል ካልእ መተካእታ እውን የብሉን። ከምኡ ኸኣ ይገብር ኣሎ። እዚ ታሪኻዊ ኣጋጣሚ ባሕቲ መስከረም ዝጀመርናዮ ቃልሲ ምእንቲ ሓርነት ኩሉ መሰላትን ከነሐይል ቃል ዝኣተወሉ ክኸውን ይግብኦ። ኣብዚ ነቲ ከይረገምካዮ ዝተረግመ ጉጅለ ህግደፍ መመሊስካ ምርጋም ጥራሕ ዘይኮነ፣ ኩልና ኣብቲ ንብህጎ ለውጢ ረብሓ ዘለና ናይ ለውጢ ሓይልታት ነብስና መርሚርና ንቕድሚት እንዳማዕደና ንቃልሲ ቃል ንኣትወሉ እምበር፣ ንድሕሪት እንዳተመለስና ብዝሓለፈ ነስተንትነሉ ንካሰሰሉን ክኸውን እውን ኣይግባእን። ዓመት መጸት ባሕቲ መስከረም ባሕቲ ቃልሲ ክንዝክር እንከለና፣ ኣብ ክሊ በብዓይነቶም ምዕብልናታት ኮይንና ኢና። ኣብዚ እዋንዚ ብመሰረት ኣብ ደንበ ህግደፍ ኮነ ኣብ ደንበ ናይ ለውጢ ሓይልታት ምስ ናይ ዓሚ ክወዳደር እንከሎ መሰረታዊ ለውጢ የብሉን። ህግደፍ ኣብ ልዕሊ ህዝብና ዝፍጽሞ ጭቆና ኣብ ቦትኡ ኣሎ። ንሕና ደለይቲ ለውጢ እውን ዝሓዝናዮ ዕማምን ኣቕጣጫን ህዝባዊ ወድዓውነትን ርትዓውን ክንሱ፣ ብሰንኪ ጉዳይና ብግቡእ ከነመሓድርን ፋሕ ዝበለ ዓቕምና ክንእክብን ዘይምብቃዕና፣ ብመንጽር ትጽቢትን ንቕድሚት ክንስጉም ኣብ ዘይከኣልናሉ ህሞት ኢና ዘለና። ነዚ ዝዝክሮ ዘለና ኣጋጣሚ ከኣ ካብ ደውታ ንምውጻእ ከም መንጠሪ ክንጥቀመሉ ይግብኣና። ሰልፊ ዲሞክራሲ ህዝቢ ኤርትራ ቅድሚ ሒደት ኣዋርሕ ሓቢርካ ንምስራሕ መዋጽኦ ይኸውን እዩ ዝበሎ ዝሓለፈ ተመክሮታት ኣብዚ መዳይ እዚ ኣብ ግምት ዘእተወ እማመ ንሓባራዊ ዕዮ ፖለቲካዊ ውድባት ኤርትራ ኣውጺኡ ኣሎ። ናይ ክሳብ ሕጂ ነቲ እማመ ዝተዋህበ ግብረ መልሲ ዘተባባዕ ኮይኑ፣ ኣብ ውጽኢት ንኽበጽሕ ብሓድሽ ኣተሓሳስባ ሓቢርካ ስራሕ ከም ዘድልዮ ዘመልክት እዩ። በዚ ኣጋጣሚ ከኣ ሰልፊ ዲሞክራሲ ህዝቢ ኤርትራ ምስ ኩሎም ኣሓት ውድባት ኮይኑ ኣብ ውጽኢት ክሳብ ዝበጽሕ እጃሙ ከበርክት ምዃኑ በዚ ታሪኻዊ ኣጋጣሚ ቃልሲ ይኣቱ። ቃል ይኣቱ። ክብሪ ንባሕቲ መስከረም፣ ሰማእታት ኤርትራን 1 መስከረም 2017። ክንቃለስ ኢና ብዘለና ክእለት። ክቡራን ተኸታተልቲ መደብና እምበኣረይ፣ ሕጂ ናይ ትግርኛ መደብና ስለ ዝኣኸለ ኣብ ናይ ዓረብ መደብና ከእትወኩም እየ። ኣብዚ ናይ ትግርኛ መደብና ዛዚምና ኣለና። ክሳብ ዝመጽእ ቀዳም ብሓድሽ መደባት እንመጽእ ሰናይ ቅነ እንዳበልና ድሕሪ ቁሩብ ደቓይቕ ኣብ ናይ ዓረብ መደብ ከእትወኩም እየ። المستمعين الكرام، أسعد الله أوقاتكم بكل خير. أنتم مع إذاعة صوت الحرية التي تبث برامجها بكل اللغتين العربية والتجرينيا من السويد. مستمعينا الكرام، إذاعة صوت الحرية تجدونها على الFM 88 للمستمعين من داخل السويد، أو على موقع الإذاعة للبث المباشر radio88.nu. مستمعينا الكرام، جدول برامجنا المعد لهذا اليوم هو كالآتي: نبث مباشرة كل سبت من الساعة 1 حتى الساعة 2:15 ظهرا بالتجرينية والعربية. إذاعة صوت الحرية، من أجل توعية شعبنا والحفاظ على القيم الإريترية وزرع البسمة والحلول الاجتماعية والتحديات الثقافية التي يمر بها شعبنا في السويد والمهجر عامة. أما الآن مستمعينا الكرام، أترككم مع برامجنا المعدة لهذا اليوم. أولا وكالعادة الأخبار الأسبوعي، ثم أغاني إريترية هادفة، ثم مقال أسبوعي. متابعة طيبة مستمعينا الكرام، والآن إلى أخبار بعد هذا الفاصل. المستمعين الكرام، إذاعة صوت الحرية تهني الشعب الإريتري في الداخل والمهجر بعيد الأضحى المبارك، أعاده الله علينا باليمن والبركات، والفاتح من سبتمبر لهذه السنة التي نحتفل بها بال56. أما الآن بالأخبار. بمناسبة سبتمبر، نشيد للأمل والتجاوز لأبرار عثمان وفتصوم براخي. يقفز ذات دلالة ترمز للتجاوز حالة الانحدار التي يعيشها الوطن الإريتري حسب تعبير مراقب. ينهي أبرار عثمان وفتصوم براخي أغنيتيهما النشيد، والتي أطلقاها تحية للفاتح من سبتمبر العيد 56 لإعلان الكفاح المسلح بقيادة الشهيد حامد إدريس عواته. الأغنية التي يتوقع أن تشهد نسبة استماع كبيرة من كلمات وألحان الفنان الشاب فتصوم براخي، ويشاركه الفنان الإريتري الكبير عثمان أبرار، وتدور كلماتها حول الوحدة والتسامي على دعاوي التشرذم، وتنشر ثقافة الحب في مقابل دعاوي الكراهية، كما تعبر عن التقاء جيل الثورة والاستقلال. وهي مرافعة قوية للوحدة ضد حالة الانحدار كما وصفها المراقب للشأن الإريتري. الفنان الشاب فتصوم براخي الذي يقيم في السويد هو أحد الناجين من مأساة لامبدوزا، وقد سجلت أغنياته نجاحات كبيرة في اليوتيوب. وتدور أغنياته حول مأساة اللجوء وركوب البحر وأوضاع الناس في الداخل، وترفض التسلط والديكتاتورية. كما ويتميز هذا المغني الشاب في جميع منتجه الفني بالدعوة للوحدة والتآخي ونشر ثقافة الأمل كضرورة لمواجهة الصعاب. أكبر موجة إبعاد للسلطات السودانية تعيد 66 إريتريا إلى بلادهم. أبعدت السلطات السودانية يوم الثلاثاء 28 أغسطس 2017 30 إريتريا إلى بلادهم، فيما ينتظر العشرات نفس المصير بعد أسابيع في أكبر موجة إبعاد للإريتريين من السودان. وأصدر قاضي محكمة مدينة كسلا شرق السودان الصادق عبد الرحمن يوم الاثنين حكما بالسجن شهرين والإبعاد في مواجهة 66 إريتريا بتهمة التسلل غير المشروع إلى الأراضي السودانية. وكانت قوة من الجيش السوداني قد ألقت القبض على 66 إريتريا، بينهم 35 امرأة، مطلع يوليو الماضي أثناء مداهمتهم لموقع للمهربين جنوب ولاية كسلا. قابت ودابعوا بمحلية ريف ود الحليو، ليتم ترحيلهم بعد ذلك إلى سجن مدينة كسلا عاصمة الإقليم. ومن بين الإريتريين الذين صدرت ضدهم الأحكام 30 شخصا تتراوح أعمارهم بين 15 و17 سنة. وأكد مصدر موثوق أن الأطفال ال30 تم استلامهم بواسطة شرطة الجوازات، وتم إبعادهم في اليوم الثاني للحكم إلى بلادهم عبر معبر اللفة 13 الذي يربط السودان بإريتريا، فيما سيتم إبعاد 36 المتبقين بعد قضائهم عقوبة السجن التي نص الحكم على أنها تبدأ من تاريخ دخولهم السجن 16 يوليو وتنتهي في منتصف سبتمبر الجاري. وحال عودتهم إلى بلادهم يواجه المبعدين عقوبة السجن والتجنيد القسري. أكد الصليب الأحمر السويدي على اعتراضه على طريقة إدارة الهجرة التعامل مع الإريتريين المقيمين في السويد عند طلبهم لم الشمل الأسرة التي تقيم في دول ثانية مثل السودان أو إثيوبيا، حيث إدارة الهجرة تطلب من المقيمين في السويد أن يأتي بجواز ساري المفعول من سفارة النظام، حيث يطلب من المقيم أن يوقع على معاهدة طعسة أو ندم لكي يعطى الجواز. وفي طبيعة الحال معروف عند إدارة الهجرة أن النظام يضغط على الإريتريين لكي يدفعوا الضريبة 2% ضريبة كما ذكرت الإذاعة السويد. ሐሰሎም ወአባሸሙም ውላደ ከም አርዌ ምድር ለሙም። ስኒት ውደው ዲባ ወትሐየቦ ግል ሐውኩም ወሰብኩም ኢትቅበቦ እማነ ሸሆዳ ግል ትሕየቦ እማነ ሸሆዳ ግል ትሕየቦ። ሐተ ሰብተምበር ትዘከሪ ዲብ ሰነት ሐተ ዮም ትነወሪ። ሐተ ሰብተምበር ትዘከሪ ዲብ ሰነት ሐተ ዮም ትነወሪ። ሐተ ሰብተምበር ትዘከሪ ዲብ ሰነት ሐተ ዮም ትነወሪ። ሸባብ ሀምነ ዲባ ደሀም መስል ለነፍሰት በረዓት ግል ተናድል እስክ ዮም ላታ ታሪክ ሰጅል መንደረተ ጋምለት ግል ተንበልብል። ሐተ ሰብተምበር ኡማነታ ሐበን እግል ሸዕባ ወሰውረታ ኩለ ንዘከራ ታሪክ ብታ ኩለ ንዘከራ ታሪክ ብታ። ሐተ ሰብተምበር ትዘከሪ ዲብ ሰነት ሐተ ዮም ትነወሪ። ሐተ ሰብተምበር ትዘከሪ ዲብ ሰነት ሐተ ዮም ትነወሪ። ሐተ ሰብተምበር ትዘከሪ ዲብ ሰነት ሐተ ዮም ትነወሪ። ስኒት ውደው ዲባ ወትሐየቦ ግል ሐውኩም ወሰብኩም ኢትቅበቦ እማነ ሸሆዳ ግል ትሕየቦ እማነ ሸሆዳ ግል ትሕየቦ። ካልኦት ርሳሰታ ዶሎ ተሙም ምድር ወዐስተር ኩሉ ምስል ጠሙም እት ፈታየ ሰሎም ወአባሸሙም ውላደ ከም አርዌ ምድር ለሙም። ሐተ ሰብተምበር ትዘከሪ ዲብ ሰነት ሐተ ዮም ትነወሪ። المستمعين الكرام، يذكر في ذكرى الفاتح من سبتمبر، يذكر الفاتح من أن القناة الإريترية الوحيدة التابعة للنظام لم تذكر اسم المؤسس حامد إدريس عواته والمكان أدال. كما نحن نريد أن ننوه أنها، يعني، التاريخ الإريتري لن يتأثر بعدم ذكر القناة الإريترية أو القناة التابعة للنظام لعدم ذكرها للمؤسس أو الحالات التي كانت في ذاك الوقت. التاريخ الإريتري يكون وسيكون دائما وأبدا مع الشعب الإريتري أينما وجد. أما الآن مستمعينا الكرام، سأنتقل بحضراتكم إلى المقال الأسبوعي الذي أعد لهذا الأسبوع، وهو بعنوان في الذكرى 56 لإعلان ثورة الفاتح من سبتمبر المجيدة. إن الثورة الإريترية التي عدت من كبرى ثورات التحرر في أفريقيا، والتي أكدت بأن رغبة الشعوب في الاستقلال لم ولن تتوقف طلبا للحرية والعدل والكرامة التي تفتقد كليا في ظل وجود مستعمر أجنبي يتحكم في وطن مسلوب من شعبه. هذه الثورة برجالها الجسورين وأبطالها الأشاوس، وفي مقدمتهم مفجر الثورة القائد البطل الشهيد حامد إدريس عواته، الذين هبوا لساحات الوعي والقتال في سبتمبر 1961 ميلادي، غير آبهين بسطوة الملك الأسطورة هيلا سلاسي، وغير منتظرين من داعم يقف إلى جانبهم، غير أنهم امتلكوا إدارة صلبة بنيت على فهم ناضج لمطالب ثورتهم المشروعة وأهدافها المقدسة، فكانت ثورة حقيقية التف حولها الشعب الإريتري وأسقطت الإمبراطورية الإثيوبية وغيرت ملامح الحياة بالمنطقة. وتأتي ذكرى انطلاق الثورة اليوم ونحن نعيش في مآسي لا حصر لها، والحياة في بلادنا صارت لا تطاق، وبالتالي صارت هجرة معاكسة، وذلك طلبا للأمان أكثر مما كان في إبان فترة الكفاح المسلح. تأتي هذه الذكرى وجزء من ثمرات الثورة قد تحققت، والذي تجلي في تحرير تراب الوطن، ورفرفت راية الوطن، وصارت بلادنا جزء في منظمة الأمم المتحدة والاتحاد الأفريقي كدولة مستقلة. ولكن الإريتري يظل يتجرع المرارات أشد وأكثر من عهود المستعمرين، فالظلم لا يتلون، ولكن الظلم الذي يمارسه ابن الوطن في حق أخيه المواطن وقعه أشد لأنه لا مبرر له. وإن الثورة الإريترية ما كان لها أن تتجذر على الأرض ومن ثم تؤتي ثمارها، إلا أنها وجدت شعب واع مدرك لمرامر الاستقلال وأهميته لبناء حياته متحررا من جبروت المستعمرين. وبالتالي هذا الشعب وقف داعما وسندا لثورته ومدها بالمال والأبناء، واتحدت إرادة الشعب بكل شرائحه وتكويناته، والتحم مع أهداف الثورة، ورسم صورة لملحمة وطنية بطولية ستظل نبراسا للوحدة الوطنية الإريترية على مر العصور. وسوف تظل هذه الثورة ملهمة لنا المضي نحو تحقيق أهدافنا التي تركها لنا الشهداء وصية وأمانة كي نستكملها حتى تكون إريتريا دولة حاضنة لكل أبنائها يتقاسمون فيها خيراتها كما تدافعوا إلى تحريرها معا، وكما رسموا لوحة وطنية في التضحية والفداء من أجل التحرير. الآن أيضا يرسمون لوحة أخرى في بناء إريتريا دولة ديمقراطية، دولة تبسط فيها قيم العدل والمساواة والتنافس الحر، لتكون إريتريا في المقدمة والريادة. نظام الهجدف خان الثورة وانحرف عن الهدف الأسمى وتنكص لعهود الشهداء، وبالتالي أوقف الحياة في بلادنا ووضع العراقيل أمام رغبة الشعب في بناء دولته المتقدمة، ومنع شعبنا من أن يشارك في صناعة القرار، وصارت إريتريا تدور في دائرة مفرغة. والنظام وبدلا من السعي الدؤوب في حلحلة المشاكل من جذورها، صار يسعى إلى اختلاف الأسباب والذرائع لفشله الواضح الذي لا يحتاج إلى قراءة، لأنه صار واقعا يعيشه المواطنون ويكتوون بناره، ويكفي عنوانا له الآلاف من الشباب الإريتري الذين صاروا ضحايا في البحار والصحاري وفي أيدي تجار البشر، وهم في الهرب نجاة من قبضة سجانه الذين حولوا البلاد إلى سجن كبير. إن ذكرى الثورة تؤكد لنا كل عام بأن إرادة الشعب لا تقهر، وأنه ليست هناك قوة مهما كانت قادرة أن توقف زحف الشعوب وحركتها نحو تحقيق أهدافها. ونحن الشعب الإريتري الأقدر من غيرنا في قيادة ملحمة التغيير في بلادنا، ولنقول وبصوت عالي كفاية لعصابة السياسة في أسمرة، ونؤكد بأن الشعب الإريتري لا يستحق إلا أن يعيش عزيزا كريما. وبهذه المناسبة العزيزة علينا فإننا ندعو كافة أبناء شعبنا الإريتري بالداخل والخارج إلى العودة لطريق الثورة ومقاومة النظام والقرطسة والطائفية والانتهازية والمحسوبية والتفرقة والتعصب المقيت الذي صار يتغذى به نظام أفورقي ليبقى في البلاد مسيطرا متنفذا بلا منازع بعيدا عن المحاسبة والمساءلة. كما نتوجه بندا بنداء إلى كل أفراد الأمن وقوات الدفاع عن الإريتري باعتبارهم شريحة عزيزة من الشعب الإريتري بأن يعيشوا ذكرى الثورة ويستحضروا الأهداف التي خرجوا من أجلها والتحقوا بالثورة، وأن يتساءلوا أين هم منها الآن، ومن ثم يعودوا ليلتحموا بالشعب الإريتري الصبور ليكونوا في خدمته وليس في خدمة السياس أفورقي. لا سيما وأن أفراد قوات الدفاع الإريترية هم المتضررة الأكثر في استمرار أفورقي، وسيكونون المستفيد الأول عند زواله. وبعد التغيير تكون إريتريا قوات الدفاع الإريترية في مهمتها المقدسة، وهي الدفاع عن الأرض والشعب في ظل دولة يحكمها الدستور ويشرف على السلطة نواب الشعب المنتخبين. الأمل يحدونا في أن تعود علينا ذكرى الفاتح من سبتمبر العام المقبل، وقد تتحقق أنبل غايات دفع شعبنا ثمنها، تمثلت في الآلاف من الشهداء والمعوقين والمشردين، وهي حرية الإريترية وكرامته. ونؤكد على أننا ماضون على درب النضال التحرري، ونحمل أمانة ووصاية شهدائنا حتى تحقيق أهداف ثورة الفاتح من سبتمبر. ኢንትከለብ ኣዱንያ ተርፈት ዲብና ኣለቡ፣ ተርፈት ዲብና ኣለቡ፣ ተርፈት ዲብና ኣለቡ። ሐቆ ነጠል አብያት ነው ፈግረ ምኑ ለሰቡ፣ ፈግረ ምኑ ለሰቡ፣ ፈግረ ምኑ ለሰቡ። ሐኮይ ምድሩ ካየዳ ወሐኮ ሐድጋ መስከቡ። ምስል ሓውየ ኣይሰኒ ይሙት ምስሎም ዋሕየ፣ ምስል ሓውየ ኣይሰኒ ይሙት ምስሎም ዋሕየ፣ ነብር እበን መስከብየ ስነ ዲቡ ወኢከ፣ ምስእንየ ቁስርታ ዲቢ ገርየ ትትመየ፣ ሕግያየ ትርታ ሳማ ምንየ ማለት። ምስል ሓውየ ሓይሰኒ። ምስል ሓውየ ሓይሰኒ ኤርትርያ ታክ። ምስል ሓውየ ሓይሰኒ ይሙት ምስሎም ወንበር። ምስል ውላድ ሓይሰኒ ይሙት ምስሎም ወንበር። ምን እማይት ደፍኑኒ ቃብር ሰኒ ትቀብር። ምን ሀሌ ሓውየቶም ኣትሃጀኮ መትሓበር። እጅኮም ወላ ሰሓቆም ጣዕመ ዲቤ መልሱ። ምን እመይት ወሐየ ምስል ውላድ ሐይሰኒ፣ ምን እመይት ወሐየ ምስል ውላድ ሐይሰኒ። ሰብር እበን መስከቤ ወሮ ብላይ ኣክለኒ፣ ሰብር እበን መስከቤ ወሮ ብላይ ኣክለኒ፣ ሰሩ ነጣፍ ገቢ ወላ ሰሩ ከድኒ። ገኖ በጀት ከለሰት ሓባዕ ይህለት ወሰትር፣ ገኖ በጀት ከለሰት ሓባዕ ይህለት ወሰትር፣ ኣና ባዕየ ከለሳ ዲብ ክልኣከን ኸጥር፣ ሓድገውኒ ግራሆም ሰክቦ ኣለዉ ዲብ ምድር፣ ሃውየ እንደ ሳዴና ግድም ኣባይ ግላው። ስልሓውየ ሓይሰኒ፣ ስልሓውየ ሓይሰኒ፣ ስልሓውየ ሓይሰኒ፣ ኤርትርያ ታክል። ምስልሓውየ ሓይሰኒ፣ ኤርትርያ ታክል። ምስልሓውየ ሓይሰኒ፣ ኤርትርያ ታክል። وفي الختام، مستمعينا الكرام، إن كان لديكم رأي أو مشاركة، يمكنكم طرحها عبر التواصل معنا تحت في الهواء أو تحت على الهواء عبر تليفوناتنا 0720223375 أو 0766236936. في أوقات البث يمكنكم المشاركة في البرامج عبر 031261090 من داخل السويد، أما من خارج السويد مفتاح السويد 0146. كما يمكنكم أيضا مستمعينا الكرام الاستماع للبرامج السابقة عبر حرنت.org أو على قناة الإذاعة في اليوتيوب ድምፂ ሓርነት. ولا تنسوا الاشتراك لكي يأتيك المزيد في نهاية كل أسبوع. في الختام مستمعينا الكرام، لا ننسى أن نقول كل عام وأنتم بخير وأعاده الله علينا باليمن والبركات، وعيد الفاتح من سبتمبر مجيد إن شاء الله. أما الآن مستمعينا الكرام، قد وصلنا إلى ختام برامجنا بالعربية وتجرينيا الذي أعد لهذا اليوم. دمتم بخير، والسلام عليكم ورحمة الله.